መቸም ኣብ ዘመን ክርስትና ብዙሓት ዓበይቲ ናይ እግዚኣብሔር ሰባት ተንሲኦምን ከምኡ ድማ ብዙሓት ንስም እግዚኣብሔር ዘጽረፉ ዘዋረዱ ከምኡ ናይ ስሕተት ምሁረታት ንሂሮም ዝሓለፉ ኣዝዮም ብዙሓት እዮም። ካብሎም ጀሚርና እምበኣር ነዞም ዝተፋላለዩ ኣብ ዘመን ህይወቶም ንእግዚኣብሔር ኣምላኽ ዘገልገሉ ከምኡውን ፍቓድ ኣምላኽ ፈጺሞም ብዙሕ ስራሕ ኣምላኽ ዓዮም ዝሓለፉ ሰባት ዘላሊ መደባት ሒዝናልኩም ክንቀርብ ኢና። ሰናይ ምክትታል ክኾነልኩም ዕድመኩም። ሰላምታ የረሳኹም ክቡራትን ፍቑራትን ተኸታተልቲ ኣገልግሎትና ናይ ሎሚ መደባትና ክትከታተሉ ብኽብሪ ይዕድመኩም። ገና ብንኡስ ዕድሚ እንከሎ ንወለዱ ኣብ ዘዝረኸቦ እዋን ኣነ ምስ ዓበኹ ወይ ድማ ሰብኣይ ምስ ኮንኩ ንቻይና ከይደ ሚስዮናዊ ኮይነ ወንጌል ክሰብኽ ይብሎም ነበረ። እዚ ገና ካብ ንኡስ ዕድሚኡ ጀሚሩ ነዚ ህንጡይነት ወይ ድማ ነዚ ድሌት እዚ ኣብ ልቡ ዝነበረ ሰብ ጄምስ ሃዲሰን ቴይለር ይበሃል። ናይ ሎም መዓልቲ መደብና ንጄምስ ሃዲሰን ቴይለር ታሪክ ህይወቱን ዘላሊ መደብ ክኸውን። ጄምስ ሃዲሰን ቴይለር ብ21 ጉንበት 1832 ኣብ ባንስለይ እትበሃል ናይ ዓባይ ብሪጣንያ ከተማ ተወሊዱ። ካብ ሓደ ፋርማሲስትን ናይ እትእዋንቲ ናይ ሜቶዲስት ቤተ ክርስቲያን ኣባልን ሰባኽን ዝነበረ ኣቦ እዩ ዝተወልደ። ኣቦኡ ሰባኽን ወዲ ሰባኽትን እዩ ነይሩ። ወለዱ እግዚኣብሔር ኣዝዮም ዘፍቅሩ ኩሉ ሰብ ድማ መንገዲ ክርስትና ክፈልጥ ሃረር ዝብሉን ብልዑል ተኣማንነት ዘገልግሉ ኣገልገልቲ ኣምላኽ እዮም ዝነበሩ። ኣዳ ሃዲሰን ኣሚልያ ሃዲሰን ቴይለር ድማ ከምኡ ንፍዕቲ ንእግዚኣብሔር እትፈቱን እምንቲ በዓልቲ እንዳያ ዝነበረት። ስለዚ ሃዲሰን ቴይለር ከም ህፃን ኩሉ ሰብ ክረኽቦ ሃረር ዝብሎ ብሉፃት ወለዲ ዝተዓደለ ቆልዓ እዩ ኮይኑ ዓብዩ። ኣብ ግዜ ቁልዕነቱ ኣዝዩ ትኩርን ምጩውን እዩ ነይሩ። ግናኸ ኣዝዩ ወሳንን ተሪርን ስለ ዘይነበረ ወለዱ ባህርያቱ ብቐሊል ከይባላሸው ኣዝዮም ይፈርሁን ይስከፉን ነበሩ። ወለዱ ግና ምእዛዝን ምክታር ርእሱን ክመሃር ከም ዝግብኦ ካብ ሸዓ ዝፈለጡ ይመስሉ። ሽሕ እኳ ተነቃፊ ቆልዓ እንተነበረ እዘን ትምህርታት እዚኣተን ግና ክምህርዎ ቆሪፆም እዮም ዝተወቀሱ። ገና ካብ ንዑስ ዕድሚኡ ወዲ 2-3 ዓመት እንከሎ ቤተ ክርስቲያን ምኻድ ጀሚሩ። ሰብኡን ኣዲኡን ቤተ ክርስቲያን ኣብ ዝኸደሉ ዝነበረ እዋን ኣብቲ እዋን እቲ ዝነበረ ኣዝዩ ነዊሕ ናይ ቤተ ክርስቲያን ኣገልግሎታት እንተደኣ ብትዕግስቲ ብዘይ ምንም ርባሽ ወዲእዎ ድማ ነቲ ኣብ ድሕሪኦም ኩሉ ግዜ ኮፍ ዝብል ዝነበረ ኣባ ሓጉኡ ንኽሓቕፎ ከም መቕሸሽ ውሃቡ ነበረ። ቡራኬ ተወዲኡ ቤተ ክርስቲያን ኩሉ ሰብ ክፋኖም ከሎ ድማ ሃዲሰን ኣብ መላእ ህይወቱ ክርስቶዕ ዘይክእል ዓብዪ ተዘክሮታት ሕዲሩሉ እዩ ዝዓበየ። ከም ንእሽተይ ቆልዓ ኣብ ዘመን ቁልዕነቱ ካብ ኣዝዩ ዝፈትዎን ዘሐጉሶን ዝነበረ ነገራት ምስቶም ምንኣሱ ዝኾኑ ኣሕዋቱ ምጽዋት ከምኡውን ነታ ንእሽተይ ሓፍቱ ብእግራን ምኻድ ታተ ክንህራን ከሎ ካብ ዘይርስዖ ተዘክሮታት ነይሩ። ኮይኑ ግና ገና ንእሽተይ እንከለያ ህይወት ጽቡቕን ሕማቕን ከም ዘለዋ ክትምህሮ ዝፈተነት። እቲ ምኽንያት ድማ ክልተ ምንኣሱ ኣሕዋቱ ብሞት ካብዚ ዓለም እዚኣ ስለ ዝተፈለዩ እዩ። እዚ ግና ናብራ ዓለም ሓጎስ ጥራይ ዘይምዃኑ ከምኡውን ጓሂ ካልእውን መኻፍልቲ ምዃኖም ብንእሱ ተማሂሩ ዓበየ። ስድራ ቤት ጄምስ ቴይለር ካብ ግዜ ቁልዕነቶም ጀሚሮም ኩሉ ስነ ስርዓትን ስነ ምግባርን ተማሂሮም እዮም ዓብዮም። ኣብ ገዛ ይኹን ኣብ ደገ ምስ ካልኦት ኮነ ንውልቆም ኩሉ ግዜ ጽፉፋትን ጽሩያትን ክኾኑ ኣእዳዎምን ገጾምን ብዝግባእ ክሓጽቡ ጫምኦም ክነግፉ ጽፍሮም ብግቡእ ክሕዙን ተማሂሮም ዓበዩ። ብዘይካዚ እውን ሰዓት ምኽባር እቲ ካልእ ተማሃርዎ ኣገዳሲ ትምህርቲ ቁልዕነቶም እዩ ዝነበረ። ነፍሲ ወከፍ ውሉድ ድማ ኣብ እዋን ማኣዲ ኣብ ቆፅራታትን ኣብ ካልእን ኣብ ዝህልዎም ነገራት ብጊዜኦም ንኽርከቡ ሰዓቶም ከኽብሩ ከም ዘለዎም ፈሊጦም ዓበዩ። ኣቦኦም ቴይለር ከምዚ ይብሎም ነበረ፣ 5 ሰባት ንሓንቲ ደቂቕ እንተደኣ ተጸቢዮምኻ ተመሊስካ ክትረኽበን ዘይክእላ ኣዝየን ክቡራት ናይ ህይወትካ 5 ደቂቕ ከም ዝጠፍኣ ክትፈልጥ ኣለካ ይብሎም ነበረ። ኣቦኦም ብድኽነት ካብ ምዕባዩ ዝተላዕለ ንደቁ ዝወርስዎ ወይ ከዓ ዝወሃብ ሃብቲ ናይ ዓለም ትሕዝቶ ኣይነበሮም። ግናኸ ኣዝዩ ብሉፅ ነገር ግና ኣውሪስዎም። ንሱ ድማ ጽኑዕ እምነትን ኣብ እግዚኣብሔር ኣምላኽ ልዑል ክብርን ቃል ኣምላኽ ምሕላውን ነበረ።
ናይ ትምህርትን ናይ ስራሕን ህይወት ሃድሰን ቴይለር ኣብ ግዜ ንእስነቱ ኣዝዩ ተሪርን ደፋርን ስለ ዘይነበረ ናብ ቤት ትምህርቲ ካብ መጀመርያ ዓመታቱ ኣይከደን ግናኸ ትምህርቲ ብዝያዳ ኣብ ገዙ ይቐስዩ ኣብ ገዙ ድማ ካብቶም ለባማትን ወራዝን ወለዱ ልዕለቲ ኣብ ቤት ትምህርቲ ክረኽቦ ዝከኣል ፍልጠትን ስነ ምግባርን ቀሲሙ ተማሃሪዩ ዓብዩ ግና ሃድሰን ቴይለር ናይ ትምህርቲ እዋኑ ወዲ 11 ዓመት ምስ ኮነ ይጀሚሩ ትምህርቱ ድማ ምስ ብዙሓት ቆልዑ ምሕዝነት ክገብርን ንኽፋለጥን ኣዝዩ ሓጋዚ ነገር ግን ናይ ትምህርቲ ግዚያቱ ጽቡቓትን ጥዑማትን ኣይነበራን ምኽንያቱ ድማ እቲ ኣብ ገዙ ተማሃሮ ናይ ንእስነት እምነት ኣጥፊኡ ህይወቱ ካብ መዓልቲ ናብ መዓልቲ ካብ እግዚኣብሔር እናረሓቐት ከደት ተመሊሱ ክሳብ ህይወቱን ጎይታ ዝህብ ዝውፊን ድማ ብዙሕ ዓመታት ወሰደሉ ኣቦኡን ኣዲኡን ግና ንድሕነት ውላዶም ግዲ ስለ ዝነበሮም ጾር ተሰኪሞም ነንመዓልቱ ይጽልዩ ነበሩ ሓፍቱ ኣሚልያ ድማ ንመዓልቲ 3 ግዜ ክትጽልየሉ ንኣእምሮኣ ድልው ጌራ ተተሓሓዘቶ ነዊሕ ኣይጸንሐን ድማ ጸሎት ወለዱን ሓፍቱን ምላሽ ረኸበ ሓደ መዓልቲ እዩ ከባቢ ወዲ 17 ዓመት ኮይኑ ኣብ ገዛ ምንም ዝሰርሖ ስራሕ ስለ ዘይነበሮ ላዕልን ታሕትን እንዳበለ ዝገብሮ ጠፍኦ ኣብቲ ኣጋምሸት ግና ናብ ናይ ኣቦኡ ቤት መጽሓፍቲ ኣትዩ ገለ ግዜ መሕለፊ ዝኸውን ጽሑፍ እንተረኸበ ክገላብጥ ጀመረ ኣዲዩ ኣብ ገዛ ይነበረትን ንዕረፍቲ ግዜ ድማ ዝነበረ ታይድ ኣሞ መጽሓፍ ምንባብ ዝሓይሽ ብምባል ፈሓተርተር ጀመረ ካብቲ ኣቦኡ ኣቐሚጥዎ ዝነበረ መጽሓፍቲ ድማ ዝስሕቦ ምንም መጽሓፍ ኣይረኸበን ሃንደበት ግና ሻቡ ዓይንቱ ናብ ሓንቲ ናይ ፋንፍሊት ሳንጣ ኣተኮረ ሓንቲ ሰሓቢት ኮይና ዝተራእየቶ ትራክት ናይ ወንጌል ማለት ሃይማኖታዊ ጽሑፋት ዝሓዘት ንእሽተይ ጽሕፍቲ ኣልዓለ ኣርእስታ ዘልዓላ ጽሕፍቲ ድኻ ሪቻርድ ትብል ነበረት ንገዛ ርእሱ ድማ ከምዚ ኢሉ ክዛረብ ጀመረ እዚ ጽሑፍ መጀመርታ ዛንታ ወይ ድማ ዝኾነ ታሪኽ ክህልዎ እዩ ኣመዛዚኒ ግና ፍሉጥ እዩ ወይ ስብከት እዩ ወይ ድማ ሞራላዊ ማዕዳ ክህልዎ እዩ በለ ድሓን እቲ መጀመርቱ ክንብቦ እየ እቲ ዳሕራዩ ግና ነቶም ዝፈትዎ ክገድፈሎም እየ በለ ነታ ጽሕፍቲ ኮፍ ኢሉ ዳርጋ ብዘይተገዳስነት ሸለል ብምባል ክንብባ ጀመረ ብርግጽ ኣብቲ እዋን ዝነበሮ ኣረዳድኣ ገለ ምድሓን ዝበሃል እንተሎ ንዓይ ዝምልከት ኣይኮነን እዩ ዝብል ነይሩ እታ ትራክት ድማ ስልቹ ኮይኑ እናንበባ ኣብ ደስ ዘይበለቶ ድማ ክድርብያ ምዃኑ ወይ ድማ ምንባብ ከቋርጽ ምዃኑ ንርእሱ ኣሚኑ ከንብባ ጀመረ ግናኸ እናንበባ እንከሎ በቲ ዛንታ ናይታ ጽሕፍቲ ኣዝዩ ክርታዕን ውሽጡ ድማ ናይ ክስ ነገር ክስምዖን ጀመረ ተረትዐ ብብዙሕ ንብዓት ንበይኑ ድማ ኣብ ቅድሚ ጎይታ ተነስሐ ርእሱ ድማ ንእግዚኣብሔር ሃበ ከንብባ እንከሎ ኣዲዩ ገዛ ይነበረትን እታ ነዚ ደስ ዝብል መጀመርያ ጥዑም ዜና ዝሰምዐት ድማ ሓብቱ ኣሚልያ ዝነበረት ኣዲኡ ምስ ተመልሰት ብዛዕባ ምልዋጡ ክነግራ እናተሃንጠ ብሓጎስ ሓቂፉ ሰዓማ ከምዚ ኢላ ድማ ቅድሚ ምንጋሩ መለሰትሉ እፈለጥ እየ ዝወደይ በለቶ እዚ ክትነግረኒ ትደሊ ዘለኻ ዘሐጉስ ወረ ንኽልተ ቀነ ዝኣክል ኣደሲትኒ እዩ በለቶ ንሱ ግና ብቕልጥፍ ኣሚልያ ሓብተይ ዝነገረትኪ ክኸውን ኣሎ ስለምንታይ ግና ኣሚልያ ነቲ ዝኣተወቶ ቃል ዘይሓለወት ኣይነግረን እየ ምሽላትኒ ኢሉ መለሰ ኣሚልያ ኣነ ንማንም ሰብ ከይትነግር እየ ነጊር እያ ኢሉ ድማ ወሰኸ ከመይ ጌራ ከምዚ ትገብር ኢሉ ብቁጡዕ መለሰላ ኣዲኡ ድማ ዝወደይ ከምኡ ኣይኮነን ከምዚ ይበለት ማንም ሰብ ኣይነገረንን ቅድሚ 2 ቀነ ግና ብዛዕባኻ ልበይ ኣብ ከቢድ ጾር እዩ ነይሩ ናይ ድሕነትካ መረጋገፂ ክሳብ ዝረክብ ድማ ኣብ ጸሎት ንኸይትንስእ ወሲነ ነበሩ ንጹር መረጋገፂ ምስ ረኸብኩ ግና ብኡ ንኣምላኸይ ብፍሉይ ከመስግኖ ጀሚረ በለቶ ሃድሰን ነዚ ኩነታት ኣብ ሓደ ጽሑፍ ብኸምዚ ክብል ገሊጽዎ ኣብታ ኻባይ 70 ወይ ድማ 80 ማይል ስርሒቓ ዝነበረት ኣደይ ኣብ ልባ እንታይ ይኸውን ከም ዝነበረ ዝፈልጦ ነገር ኣይነበረንን ሸዓ ምሸት ካብ ድራር ክትንስእ እንከላ ወዳ ንኽልወጥ ኣዝዩ ብርቱዕ ናፍቆት እዩ ነይሩዋ ካብ ገዛ ርሒቓ ኣብ ናይ ዕረፍቲ ጊዜኣ ብዛዕባይ ንእግዚኣብሔር ክትልምንን ከተማልድን ኣዝዩ ፍሉይ ዕድል ከም ዝረኸበት ኮይኑ ይስማዕ ነበረ ኣብ ክፍላ ኣትያ ማዕጾ ኣጽያ ናይ ጸሎት መልሳ ክሳብ እትረክብ ነታ ስፍራ ንኸይተሓድጋ ወሲና ነበር እዛ ክብርቲ ኣደ ካብ ደቓይቕ ናብ ሰዓታት
ካብ ሰዓታት ናብ መዓልታት ጸልያትለይ መወዳእቱስ ብሰንኪ ምንዋሕ ግዜ ክትጽሊ ኣብ ዘይትኽእለሉ ደረጃ በጽሐት ግናኸ ኣብቲ እዋን እግዚአብሔር ከተመስግን ጥራይ ከም ዘለዋ እያ ዝተቐሰበትን ዝሓሰበትን መንፈስ ቅዱስ ድማ ንልባ ናይ ውላዳ ናይ ምልዋጥ ግዜ ከም ዝበጽሐ ኣፍሊጥዋ ነበረ ልክዕ ኣብ ከምዚ ዝበለ ህሞት እምበኣር ኣነ ነታ ትራክት ኣልዒለ ዘንብባ ዝነበርኩ እቲ እተፈጸመ ዕዮ ክርስቶስ እትብል ድማ እታ ኣብታ ኣርእስቲ ዝነበረት ጽሕፍቲ ምስ በጻሕኹ ውሽጠይ ብፉሉይ ተተንከፈ ንምንታይ እዩ እዚ ጸሓፋይ ከምዚ ዓይነት መግለጺ ክጥቀም ወሲኑ ኢለ ንርእሰይ ደጋጊመ ሓተትኩ ንምንታይ ክርስቶስ ፈጺሙ ንምንታይ ክርስቶስ ከምዚ ገይሩ ኢለ ድማ ደጋጊመ ንውሽጠይ ሓተትኩ እዚ ክብል እንከለኹ ድማ ኣብ ውሽጠይ ኣብ እሙሮይ ተፈጺሙ እዩ ዝብል ቃል መጸኒ እንታይ ተፈጸመ ኢለ ደጊመ ሓተትኩ ብተደጋጋሚ ሓሳባት መጺኒ ድማ ኣነውን ሓንሳብሲ ከምዚ ኢለ ምላሻብ ሙሉእን ፍጹምን ዕርቂ ካብ ሓጢያት ናይ ሓጢያት ዕዳ ተኸፊሉ እዩ ናተይ ጥራይካ ኣይኮነን ናይ ሙሉእ ዓለም ተኸፊሉ ኢለ ሓተትኩ ካልእ ሓሳቡን ደጊመ መጸኒ እንተደኣ ኩሉ እቲ ስራሕ ተፈጺሙ ኩሉ እቲ ዕዳ እውን ተኸፊሉ ኣነ ክገብሮ ዝግበአኒ እንታይ እዩ ተሪፉ በልኩም ሓድሰን ብምቕጻል ከምዚ ኢሉ እዛ ሕጉስቲ መፈለምታ ለውጥ ናይ ህይወተይ ልክዕ ከምቲ ብርሃን ናይ መንፈስ ቅዱስ ኣብ ህይወተይ ዘብርህ ኮይኑ እዩ ዝተሰምዐኒ ኣብ ከምዚ ኩነት ድማ ክትገብሮ ዘለካ ነገር ይጠፍአካ እዩ እንታይ ደኣ ብርክኽ ኢልካ ነቲ እዚ ኩሉ ዝኾነልካ ጎይታ ምድሓን ዝሃበካ ንዕኡ ምምስጋንን ስለ ሓጢኣትካ ኣብ ቅድሚኡ ምውራድን ጥራይ እዩ ዝነበረ ክብርን ውዳሴን ንዘለዓለም ዓለም ንዕኡ ይኹኖ እዚ ከምዚ ኢሉ እንከሎ ኣቦዛ ስድራ ዝኾነ ጄምስ ቴይለር ኣብ ናይ ሚስዮን ኣገልግሎት ኣዝዩ ቅዱስ እዩ ዝነበረ ብፍላይ ድማ ኣብተን ኣብ ወፃኢ ሃገራት ዘገልግላ ናይ ሚስዮን ኣገልግሎታት ካብ ነዊሕ እዋን ጀሚሩ ድማ ኣብ ሃገር ቻይና ሚስዮናዊ ኣገልግሎት ኣዝዩ ይግደስ ነበረ እዚ ፍሉይ ተገዳስነት ሚስዮናዊ ኣገልግሎት ናይዞም ፋርማሲስት ሰብ ሞያን ናይ ሜቶዲስት እምነት ክርስትና ተኸተልቲ ስድራ ቤትን ደቆም ገና ካብ ንእስነቶም ጀሚሮም ብፒተር ፓርሌይ ዝተጻሕፈት መጽሓፍ ብተደጋጋሚ የንብብሎምን የዘራርቦምን ነበሩ ድሕሪ ነዊሕ እዋን ድማ ሓድሰን ሓፍቱ ኣሚልያን ሓደ መዓልቲ ናብታ ሃገር ንኽኸዱ ድልዋት ከም ዘለዉ ይገልጹ ነበሩ ካብተን ጊዜያት ጀሚሮም ድማ ሓድሰን ሰብኣይ ምስ ኮንኩ ሚስዮናዊ ኮይኑ ናብ ቻይና ክኸይደ ብምባል ናይ ጊዜ ቁልዕነት ሕልሙን ድሌቱን ኣብ ነዊሕ ክፍጸም ሃንቀውታ ነይርዎ ሓድሰን ቴይለር ድሕሪ ንጎይታ ኢየሱስ ምፍላጡ ህይወቱ ብሰላምን ብሓጎስን ዝተመልአ ሰብ ኮነ በዚ ድማ ህይወቱ ንእግዚአብሔር ወፈ ኣብ ተጸውዖ ዘበለ ንኽኸይድ ድሉው ኮነ እግዚአብሔር ድማ ንቻይና ኪደለይ ዝብል ብንጹር ክስማዕ ዝኽእል ዘረባ ተዛረቦ ነቲ ጻውዒት ድማ ኣዝዩ ንጹር ስለ ዝነበረ ዝመንእሰይ ብፍጹም ኣይተወላወለን ብዛዕባ እዚ ካብ እግዚአብሔር ተዋህቦ ጻውዒት ንናይ ትምህርቲ ሰንበት መምህሩ ነገሮ መምህሩ ድማ ኣዝዩ ኣተባብዖ እቲ መምህሩ ድማ ብቋንቋ ቻይና ዝተጻሕፈት መጽሓፍ ወንጌል ሉቃስ ሃቦ ነፍሱ ድማ ብኩሉ መዳይ ንህይወት ሚስዮናዊ ኣገልግሎት ድልውቲ ክገብራ ጻዕረ እቲ ዝነብሮ ዝነበረ ናብራ ኣብ ፍርናሽ ምድቃስ ኣብ ጥዑም ዓራት ምንባር ካልእ ነገራት ኩሉ ጠንጢኑ ሓርፋፍ ናብራ ክለማመድ ጀመረ ብዙሕ ኣካላዊ ተመክሮን ምንቅስቓሳትን ብምግባር ድማ ኣካላቱ ኣተረሮ ብክርስቲያናዊ ዕዮታት ንነፍሱ ኣበርትዓ ኣብ ቻይና ኸይዱ ነፍሳት ንምድሓን ከምጽኦ እንተደኣ ኮይኑ እዚ ኩሉ ነገር ህይወቱ ከልምዳ ከም ዝግብኦ ካብ ሕጂ ክመሃሮ ከም ዘለዎን ፈለጠ በዚ ምኽንያት ድማ ትራክትታት ዘርግሐ ትምህርቲ ሰንበት መሃረ ንሕሙማትን ሽጉራትን በጽሐ ንእግዚአብሔር ክገብሮ ኣለኒ ዝበሎ ኩሉ ድማ ክገብሮ ወሰነ እቲ ኣካያዲ ናይ ትምህርቲ ሰንበት ዝሃቦ መጽሓፍ ተጠቂሙ ድማ ናይ ቻይና ፊደላት ከጽንዕ ጀመረ ብርግጽ ቋንቋ ቻይና ምጽናዕ ኣዝዩ ከቢድ ጉዳይ እዩ ንዘይትፈልጦ ናይ ጓና ቋንቋ ንምጽናዕ ብዙሕ ጻዕሪ ከም ዝሓትት ብኣግኡ ዝተረድአ ድማ ተቢዑ ነቲ ክጅምሮ ክገብሮ ዝግብኦ ነገር ካብ ምግባር ዓዲዩ ዓለን ብምቕጻል ድማ ብትብዓት ቋንቋ ቻይና ክመሃር ጀመረ ጽቡቕ ድማ ብቕልጡፍ ሰጎመ ነቲ ዝኸዶ ዓዲ ክኸውን ድማ ቋንቋን ባህልን ኣዝዩ ኣገዳሲ ምዃኑ ዝተረድአ ሓድሰን ቴይለር ኣመጋግባ ኣከዳድና ቻይናውያን ብደንቢ ፈለጠ ምቻይናውያን ዝረዳድኡ ድማ
ናይ ቻይና ማንደሪን ዝበሃል ቋንቋ ቅልጡፍ ተማሃረ ሚስዮናዊ አገልግሎት ንምግልጋል ግና ቋንቋን ባህልን ምጽናዕ ጥራይ እኹል ኣይነበረን ድሕሪ እዚ ምርዳእ እዚ ድማ ኣብ ቻይና ንዝህልዎ አገልግሎት ምድላው ንኽኾኖ ብ1851 ናብ ኪንግስተን ኣፖን ሃል እትበሃል ከተማ ክግዕዝ ወሰነ ኣብታ ከተማ ድማ ከም ተሓጋጋዚ ዶክተር ሮበርት ሃርደይ ብምዃን ኣገልገለ እታ ከተማ ብብዝሒ ድኻታትን ዘኽተማትን ዝነብሩዋ ዶክተር ሃርደይ ድማ ናይ ነፃ አገልግሎት ሓገዝ ዝህበላ እያ ዝነበረት ሃድሰን ድማ በዚ ሓደ ናይ ሕክምና ሞያ እንተደኣ ኣጥርዩ ኣብ ምድሓን ነፍሳት ጽቡቕ ዕድል ከም ዝኸፍተሉ ፈለጠ ካብ ፈለማ ኣብቲ ምቹእ ደስ ዝብልን ገዛ ዶክተር ሃርደይ እዩ ዝቕመጥ ነይሩ ነገር ግን እዚ ኣብ ምድላው ህይወት ሚስዮናዊ አገልግሎት ተመራጺ ኩነት ኣይነበረን ስለዚ ድማ ናብ ኣዝዩ ትሑት ዘይጽቡቕ ዝኾነ ገዛ ናይ ኣሙኡ ኣብ መጀመርያ ገዓዘ ገዕዝን ከሎ ድማ ርእስኻ ምኽሓድን ሓቀኛ ናብራ ሚስዮናዊ ህይወት ምልምማድን ኣብ ዝግበር ልምምድ ኣኻሊ ከም ዘይኮነ ስለ ዝተረድኦ እዩ ዝነበረ ኣይዶንግሂን ድማ ከምታ ዝደልያ ዝነበረ ኣዝያ ትሕቲ ገዛ ረኸበ ኣብ ከምዚ እዋን ድማ እዩ ሃድሰን ምስ ሓደ ካብ ቻይና ርሑቕ ምብራቕን ዝተመልሰ ካርል ጉትስላቭ ዝተባህለ ጀርመናዊ ሚስዮናዊ ተረኸበ እቲ ሚስዮናዊ ድማ ነዚ መንእሰይ ምስ ረኣየ ኣዝዩ ጽቡቕን ዘንጸባርቕ ጸጉርን ኣዒንትን ከም ዘለዎ ድሕሪ ምርኣዩ ከም ዝኽብል ሓተቶ ስለምንታይ ግን ከምኡ ወሲንካ ንስኻ ብፍጹም ንቻይና ክትከውን ኣይትኽእልን ኢኻ ኢሉ ተስፋ ዝቑርጽ ምላሽ ሃቦ ወሲኹ ድማ ንዓይ እኳ ቀይሕ ጸጉሪ ሰይጣን ኢሎም እዮም ዝጽውዑኒ ካባኻ ኸ እሞ ብራዕዲ ኸሃድም እዮም ከም ዝሰምዑኻ ክትገብር ፍጹም ኣይትኽእልን ኢኻ ክብል ምላሽ ሃቦ ብርቅፂ ዘረባ እዚ ንገለ ተስፋ ክቑርጽ ዝከኣል ዘረባ እዩ ሃድሰን ግና ብህድኣት ከም ዝኽብል ጥራይ እዩ ዝመለሰ እቲ ዝጸውዐኒ እግዚኣብሔር ንሱ ብዛዕባ ሕብረይ ጸጉሪ ርእሰይ ዓይንተይን ኣጸቢቑ ይፈልጥ እዩ በሎ ሃድሰን ቴይለር ድሕሪዚ መሪር ናብራ ድኽነት ተታሓዞ ኣብታ ንቻይና መለማመዲ ክትኮኖ ኢሉ ተኻርያ ገዛ ናብርኡ ቀጸለ ከቢድ ናብራ መነባብሮ ክራይ ገዛ ተታሓዞ እታ ተኻሪዋ ዝነበረት ገዛ ኣብቲ ከባቢ ናይ ከተማ ሃልያ ዝነበረት ኣብተን ገዛውቲ ድማ ንሓድሕደን ዝጠማመታ ኣዝየን ጸበብቲ ንኣሽቱ ኣንጎሎታት ዝተኸባ ብንኡስ ዘይረብሓ ጎጆታት ዝተሓዘት እያ ኣብ መንጎአን ድማ ሓደ ዓቢ መጉሓፊ ማይ ዝሓልፎ ካናለ ፈሳሲ ማይ ነበረ እቲ ገዛውቲ ብልማድ መሕለፊ ርስሓት ተባሂሉ ይጽዋዕ ውሕጅ እንተደኣ በርቲዑ ጉሓፍ ናይ ኩሉ ከባቢ ተሰኪሙ ናብኡ እዩ ዘምጽኦ ኣዝዩ ሕማቕ ክሳብ ክንድዚ ክፉእ ቦታ እዩ ዝነበረ ሃድሰን ቴይለር ግና መንበሪኡ ክኸውን ይመሪጽዎ መንበሪ ክፍሊ ሃድሰን ቴይለር ትሕቲ 12 ጫማ ስኩዌር እያ ዝነበረት ማለት ሓደ ብሓደ ሜትሮ ኳድሮ እያ ነይራ ኣካራይቱ ወይዘሮ ፊንቺ ትበሃል ምስ ደቃ ትላዕለዋይ ክፍሊ ናይ ትርሻን እያ ትነብር ዝነበረት ኣቶ ፊንቺ ድማ በዓል ቤታ ብዙሕ እዋን ናይ ባሕሪ ስራሕ ስለ ዝሰርሕ ሰበይቱ በቲ ብሃድሰን ቴይለር ዝወሃባ ክራይ ገዛ እያ ትነባበር ዝነበረት ክራይ ገዛ ዝኸፍሎ ዝነበረ ድማ 3 ሽሊን ኣብ ሰሙን እዩ ዝነበረ እዚ ድማ ብትረኽቦ ዝነበረት ወይዘሮ ፊንቺ ሕጉስቲ እያ ነይራ ሃድሰን ኣብ ከተማ ሃል ኣብ መንበሪ ገዛ ናይ ዶክተር ሃርደይ እናሰርሐ ኣብቲ ኣዝዩ ናይ ነዳያትን ድኻታትን ዝኾነ ገዛውቲ መሕለፊ ርስሓት ዝበዝሖ ከባቢ ይቕመጥ ነበረ ንኻልኦት ዝሕገዙ ገለ ገንዘብ እንተረኸበ ንርእሱ ዋጋ ኸይሃበ ጥጥቆ ሩዝን ናይ ስርናይ ባንን ጥራይ ብምምጋብ ብሓጎስን ባህታን ኣብታ ጸባብ ገዝኡ ይነብር ነበረ ድሕሪ ነዊሕ ናይ መዓልታዊ ስርሑ ናብታ ምቾት ዘይብላ ገዝኡ ይሳለ ሰንበት ድማ ንሕሙማት ይበጽሕ ንሽጉራት ድማ ይሕግዝ ማንም ክመርጾ ዘይክእል ዓይነት ናብራ ይመሪጹ ግናኸ በረኸት እግዚኣብሔር ኣብ ልዕሊኡ ነበረ እዚ ኸኣ ልዕልቲ ካብ ካልእ ኩሉ ዓለም ዝርከብ ሓጎስን ደስታን ኣብ ህይወቱ ነበረ ሕውት ሚስዮናዊ ክኸውን ተደኣ ኮይኑ መንእሰይ ሃድሰን ቴይለር ክመሃሮ ዝግብኦ ሓንቲ ትምህርቲ ከም ዘላ ተረዲኡ ነበረ ንሳ ድማ ምህሮ እምነት እያ ዝነበረት ኣብታ ክኸዳ ዝደሊ ዘሎ ርሑቕ ሃገር ከይዱ ዝውከሎ ሰብ የብሉ እንትርፎ እግዚኣብሔር ኣምላኹ ስለዚ ድማ ብእምነት ምጽላይ ከመይ ከም ዝጽልን መልሲ ጸሎቱ ብኸመይ ከም ዝቕበልን እግዚኣብሔር ድማ ብኸመይ ከም ዝሰርሕን ክፈልጥ ግድ ነበረ ብተወሳኺ እውን ብጸሎት ከመይ ገይሩ እግዚኣብሔር ሰባት ከም ዝህቦን ሰባት ኣብ ኣገልግሎቱ ከም ዘንቀሳቐሰሉን ክፈልጥ ደለየ ኣገልግሎቱን ሓገዙን ምስ ዶክተር ሃርለይ ኣዝዩ ጽቡቕ እዩ ዝነበረ
ኮይኑ ግና ዶክተር ሃርለይ ብዙሕ እዋን ብስራሕ ኣዝዩ ጽሙድ ስለ ዝነበረ ብዙሕ ነገር ይርስዕ ነበረ። ካብ መዓልታት ሓደ መዓልቲ ድማ ንሃዲሰን ቴይለር ከምዚ ይበሎ ደሞዝካ እትኽፈለሉ ጊዜ ክበጽሕ እንከሎ በጃኻ ኣዘክረኒ በሎ። ዶክተር ሃርለይ እዚ ዝበሎ ንሃዲሰን ኩሉ ጊዜ ኣብ እዋን ደሞዝ ምእንቲ ከዘክሮ ኢሉ ካልኣይ ክፋሉ ኣብ ዝቕጽል ሒዝናልኩም ክንመጽ ኢና። እግዚኣብሔር ይባርኽኩም።